إن الحمد لله نحمده ونستعينه ونستهديه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلن تجد له وليا مرشدا. وأشهد أن سيدنا وحبيبنا وقائدنا وقدوتنا وإمامنا محمد بن عبد الله بلغ الرسالة وأدى الأمانة ونصح الأمة وجاهد في الله حق جهاده حتى أتاه اليقين، صلوات الله وسلامه عليه وعلى آله وصحابته ومن تبعهم بإحسان إلى يوم الدين. أما بعد، فالسلام عليكم ورحمة الله وبركاته. ክቡራት ኣሓት፣ ክቡራት ኣሕዋት፣ ናይ ሎም መዓልቲ ደርስና ተዳልዩ ዘሎ ብዛዕባ العنصرية في الإسلام ወይ ከዓ لا عنصرية في الإسلام ድብል ክኸውን ከሎ፣ ከምኡ እውን ብእንግሊሽ no discrimination in Islam ወይ ድማኒ ምፍልላይ፣ ምትሕሓት፣ ምንእኣስ የለን ትብል ኣብ እስልምና ኣርእስቲ ሒዝና ቀሪብና ኣለና ማለት እዩ። ሰብ ፓልቶክ ትሰምዑ ዘለኹም፣ ከምኡ እውን ሰብ ፌስቡክ ትከተሉ ዘለኹም፣ ጽቡቕ ምሸት ወይ ከዓ ጽቡቕ መዓልቲ ውዒልኩም ክትኮኑ ንረብና ንልምን ማለት እዩ። ቀጺልና እዛ ኣርእስቲ እዚኣ መምረጺና ኣብዚ እዋን እዚ በጺሕናዮ ዘለና ናይ ዲስክሪሚኔሽን ወይ ድማኒ ምፍልላይ፣ ምትሕሓት፣ ምንእኣስ ኣብዛ ዓለም ተዘውቲሩ ዘሎ፣ ካብ ኩሉ ኩርናዓት ዓለም ብተፈላለየ ህዝብታት፣ ብተፈላለየ ሃገራት፣ ብተፈላለየ ሃይማኖታት፣ ብተፈላለየ ሕብርታት እዚ ነገር እዚ ምንእኣስን ምትሕታትን ምትሓትን ምውራድን ምንሻውን ብዙሕ ተዘውቲሩ ንሪኦ ኣለና። ስለዚ ካብዚ ተበጊስና ኣብ እስልምና ኸ እንታይ እዩ ድብል እዚ ነገር እዚ? ብዛዕባ ዲስክሪሚኔሽን እንታይ እዩ ድብል? ወይ ከኣኒ ምፍልላይ፣ ምትሕሓት፣ ምንእኣስ እንታይ እዩ ድብል እስልምና ብዛዕባ እዚ ነገር እዚ? ምፍልላይ ማለት ወይ ዑንሱርያ ማለት ኣብ እስልምና ወይ ከኣ ኣብቲ ናቱ ተርምስ ቅድም ክንፈልጦ እንድሕር ኮይንና፣ ንሓደ ሰብ ወዲ ሰብ ክትፈላልዮ ኣብ ሰርቪስ ትገብረሉ ወይ ሓደ ነገር ተቕርበሉ ነገራት ክትፈላልዮ ከለኻ፣ ብፍላይ እኳ በቲ ኣካላቱ ሰብኣይ ወይ ሰበይቲ ኮይኑ ክትፈልዮ፣ ወይ ሕብሩ ጻዕዳ ጸሊም ኮይኑ፣ ወይ ከኣ ቋንቋኡ እንግሊሽ ወይ ፍራንሳ ወይ ጀርመን ወይ ትግርኛ ወይ ዓረብ ወይ ኣምሓርኛ ኮይኑ፣ ወይ ብሃይማኖቱ ክርስትያን፣ የሁድ፣ እስላም፣ ቡዲስት፣ ሂንዱይስም፣ ዝተፈላለየ ዓይነት ሃይማኖት ዘሎ፣ ወይ ድማኒ ኣብ ሕብረተሰብ ቦታ ናቱ እንታይ እዩ፣ ክሳዕ ክንደይ ክብረቱ ወይ ክሳዕ ክንደይ ትሕተቱ ኢልካ ክትፈላልዮ ከለኻ፣ እዚ ነገር እዚ ዲስክሪሚኔሽን ተባሂሉ ክጽዋዕ ከሎ፣ ወይ ከኣ ንምፍልላይ ምትሓት ወይ ከኣ ዑንሱርያ ተባሂሉ ይጽዋዕ። እዚ ኩሉ ዘኪረዮ ዝጸናሕኩ ማለት እዩ። ስለዚ እዚ ነገር እዚ ድማኒ ካብ ደቂ ሰባት ካብ ቀደም ኣትሒዙ ኣብ ታሪኻዊ ዝውቱር ዝነበረ፣ ኣብ ኩሉ ህዝብታት ዓለም ዝነበረ ሓዱሽ ነገር ደይኮነ፣ ላኪን ኩሉ ግዜ ወዲ ሰብ ነዚ ነገር እዚ እንዳተቓለሶ ኸይድ ማለት እዩ። እስልምና ድማኒ ካብቲ ናይ መጨረሻ ሃይማኖት ረቢ ደውረዶ ክኸውን ከሎ፣ ናብ ሰይድና ሙሓመድ ሰለላሁ ዐለይሂ ወሰለም እዩ። ኩሉ ሃይማኖታት ነቢያት ሒዞሞ ድመጹ እስልምና ኢልና ስለ ንኣምን፣ ነዚ ነገር እዚ መደምደምታ ወይ ከዓ መጨረሻ ድመጸ እስልምና ድማኒ ብዛዕባ እዚ ነገር እዚ ሱቕ ኢሉ ኣይሓለፎን። ኣላሁ ተዓላ ኣብ ቁርኣን ኣብ ብዙሕ ቦታ ዘኪርዎ፣ ከምኡ እውን ነቢይና ሙሓመድ ሰለላሁ ዐለይሂ ወሰለም ኣብ ብዙሕ ኣሓዲት ናቶም ዘኪሮሞ፣ ብዛዕባ ዲስክሪሚኔሽን ክትገብር ንድኾነ ይኹን ወዲ ሰብ ክልኩል ከም ምዃኑ እስልምና ረቢ ሓቢርና። ወላ እኳ እቲ ካልእ ሰብ ተተጋገየ፣ ንዓና ተጸረፈ፣ ንዓና ተናሸወ፣ ንዓና ተተሓተ፣ ንሕና ከመይ ጌርና ኢና ክንምልሰሉ ዘለና ድብል ኣላሁ ተዓላ ኣብ ቁርኣን ነጊርና። ቀዳማይ ነገር ኣላሁ ተዓላ ኣብ ሱረት ኣልኢስራእ እንታይ ኢሉ? ولقد كرمنا بني آدم وحملناهم في البر والبحر ورزقناهم من الطيبات وفضلناهم على كثير ممن خلقنا تفضيلا። እዘን እዛ ኣያት እዚኣ እንታይ ትብል ኣላ? ولقد كرمنا بني آدم፣ ኩሎም ደቂ ኣዳም ተወለዱ ሰባት ረቢ ክብረቶም ሓልዩሎም። ዝኾነ ይኹን ብዘየገድስ ሕብሩ፣ ብዘየገድስ ሃይማኖቱ፣ ወዲ ኣዳም እንድሕር ኮይኑ ረቢ መሪጽዎ፣ ረቢ ክብረት ናቱ ሓልዩሉ፣ ወዲ ሰብ ምዃኑ ጥራሕ ድኣክል። እሱ ጥራሕ ከይኮነ ድማ ረቢ حملناهم في البر والبحر፣ ብዙሕ ነገራት ነገር ረቢ ንዕኦም ኣዳልዩሎም። ቀዳማይ ነገር ዓቕሊ ሓንጎል ሂብዎም ረቢ፣ ካብ ካልእ ፍጡራት ከም ዝፍለዩ ገይርዎም፣ ልኡኻት ነቢያት ሰዲዱሎም፣ ከምኡ ድማ ኣዳልዩሎም ኣብዚ ዓለም ንረኽቦ ዘለና ኩነታት ኣብ ባሕሪ ይኹን ኣብ መሬት ዝርከብ ኩሉ ነገር ኣዳልዩሎም፣ ኩሉ ሽሻይ እውን ሂብዎም፣ ከም እንስሳ መሳሊ፣ ከም ጃልባታት ኣብ ባሕሪ፣ ከም ኣየር ኣብዚ እዋን እዚ በጺሕናዮ ዘለና ኣብ ኣየር ዝንቀሳቐሳ፣ እዚ ኩሉ እዚ ነገር ረቢ ኣዳልዩልና ወሽሻይ ከኣ ሂብና። ከምኡ እውን ድብላዕ ድስተ ጽቡቕ ነገራት፣ من الطيبات ورزقناهم من الطيبات ኢሉ ረቢ። ኩሉ ጥዑይ ዝኾነ ብልዒ ረቢ ሂብና። وفضلناهم على كثير ممن خلقنا تفضيلا። ካብ ኩሎም ፍጡራት ድማ ንወዲ ሰብ መሪጸዮ። ድልየት ምርጫ ድገብር ሓንጎል ሂበዮ። መሪጹ ድላዩ መገዲ ንኽሕዝ፣ መሪጹ ከኣኒ ክጸድፍ ናቱ ጉዳይ ግን ጽባሕ ንግሆ ሕቶ ክመጽእ እዩ። ናይዚ ምርጫ እዚ ጉዳይ ረቢ ድሃበካ ጽባሕ ንግሆ ክሓተካ እዩ። ካብዚ ኩሉ ፍጡር ደሎ ንዓኻ መሪጽካ፣ ንዓኺ መሪጽካ ሓፍተይ፣ ንምንታይ ክትከባበር ክትተሓላሎ ደኣ እምበሪ ኣነ በልጽ እስኻ በልጽ ክትበሃል ከይኮነ እዩ። ኢዘን እዚ ሃይማኖትና ነዚ ዲስክሪሚኔሽን ትግበር ደሎ ረቢ ከልኪልዎ፣ ረሱል ሰለላሁ ዐለይሂ ወሰለም ከልኪልዎ፣ ሃይማኖትና ከልኪልዎ፣ ብዙሕ ነገር ከኣኒ ነዚ ነገር እዚ ዘንቢ ዓብይ ከም ምዃኑ ረቢ ኣዳልየልና፣ ንዕኡ ተቓለሰ፣ ንዕኡ ተቓወመ ድማ ዓብይ ኣጅሪ ከም ዘለዎ ረቢ ነጊርና። ኣብ ደቂ ሰባት ከም ፍጡራት ደቂ ኣዳም ማዕረ ክንከውን ከለና ግን ብስራሕና ንፈላለ ማለት እዩ። እቲ ደስራሓና እንታይ እዩ? ኣተቕዋ፣ ሚዛን ናይቲ መበላለጺና፣ እቲ ፍርሃት ናይ ረቢ፣ እቲ ረቢ ትእዛዝ ዝኣዘዘካ ክትፍጽም፣ ካብቲ ዝኸልከለካ ክትክልከል፣ እዚ እዩ እቲ መምዘኒ። ሕብርኻ ኣይኮነ፣ ዓድኻ ኣይኮነ፣ ቋንቋኻ ኣይኮነ፣ ብሄርካ ኣይኮነ፣ ቀቢላኻ ኣይኮነ፣ ሃይማኖትካ ኣይኮነ። እንታይ ደኣ ክሳዕ ክንደይ ኣብቲ ሕጊ ኣኽቢርካ ትኸይድ ኣለኻ። ስለዚ ንምንታይ ደኣሉ እዚ ኩሉ ህዝቢ ከመይ ዓይነት ደኣሉ መጺኡ ክንብል ከለና፣ ኣላሁ ተዓላ ኣብ ቁርኣን ኣብ ካልእ ሱራ ገሊጽልና፣ يا أيها الناس ኢልና፣ ኦ ደቂ ሰባት። ብመን ጽዋዓና ኣሎ? ደቂ ሰባት ኢሉ ጽዋዓና ኣሎ። ብዘይገድስ እንታይ እዩ ሃይማኖትካ፣ ብዘይገድስ እንታይ እዩ ሕብርኻ፣ ብዘይገድስ ኣይናይ እዩ ብሄርካ፣ ብዘይገድስ ኣይናይ እዩ ቀቢላኻ፣ ብዘይገድስ ኣይናይ እዩ ቋንቋኻ፣ ወዲ ሰብ ኢኻ። يا أيها الناس إنا خلقناكم من ذكر وأنثى። ኣነ እኮ ካብ ኣዳምን ካብ ሄዋንን እየ ፈጢረኩም። ድሕሪኡ ኸኣ ካብ ሰብኣይን ካብ ሰበይትን ኣቦኻን ኣዴኻን። ካብኡ ደይመጸ ወዲ ሰብ ዶ ኣለና እዩ? ካብኡ እየ እኮ መሪጸኩም፣ ፈጢረኩም ኣንቱም ደቂ ሰባት ይብል ኣሎ ጎይታ ፈጣሪ። وجعلناكم شعوبا وقبائل። ሃገራት፣ ህዝብታት ገይረኩም፣ ከምኡ እውን ቀባኢል፣ ቀቢላታት ገይረኩም። ንምንታይ? لتعارفوا፣ ንኽትፋለጡ። እዚ ወዲ እዚ ሃገር እዚ እዩ ክትበሃል፣ እዚ ወዲ እዚ ቀቢላ እዚ እዩ ክትበሃል ደኣ እምበሪ፣ እዝን ካብዚ ንትሕት ክትበሃል ኣይኮነን እኮ። إن أكرمكم عند الله أتقاكم። እቲ ዝበለጸ እኮ ኣብ ቅድሚ ፈጣሪ መን እዩ? እቲ ናይ ብሓቂ ናይ ፈጣሪ ትእዛዛት ፈጺሙ ዝኸይድ ነበረ እዩ። إن الله عليم خبير። ኣላሁ ጎይታ ጀለ ጀላሉሁ ፈጣሪና እሱ ፈላጥ እዩ። እሱ ኸኣ ካብ መጠን ንላዕሊ ኩሉ ውሽጥና ናብ ሓቢእናዮ ዘለና፣ ኣብ ደገና ኣዘውቲርናዮ ዘለና ዝፈልጥ ጎይታ እሱ ሓደ እዩ። ስለዚ ደቂ ሰባት ካብ ኣፈጣጥርኦም ይፈላለዩ፣ ኣብ ሕብሮም ይፈላለዩ፣ ኣብ ስእሎም ይፈላለዩ፣ ኣብ ቋንቋኦም። ኣብ ምሉእ ዓለም ዘሎ ተሪእናዮ። እዚ ምፍልላይ እዚ ግን እንታይ እዩ ምልክት ዘርእየካ? ብልጽነት ድዩ? ላ ኣይኮነን። እንታይ ደኣኒ ተኣምራት ናይ ጎይታ ክእለት ክሳዕ ክንደይ ከም ምዃኑ ከርእየና። ኩላህና ደቂ ሰባት ክልተ ዓይኒ ኣለና። ሓደ ኣፍንጫ ኣለና። ሓደ ኣፍ ኣለና። 10 ኣጻብዕቲ ኣለዋና። ክልተ እግሪ ኣለዋና። ካብዚ ድፍለ ወዲ ሰብ ኖርማል የለን። እዚ እንታይ እዩ ዘረድእ? ሓደ ሰራሓይ፣ ሓደ ፈጣራይ ከም ዝፈጠረና። ጠይብ፣ እንታይ እዩ ብልጸትና ድዩ ደርኢ እቲ ሕብርናን ቋንቋናን? ላ። እንታይ ደኣሉ? ክእለት ናይ ጎይታ ፈጣሪ እዩ። ከምቲ ረቢ ዝበሎ ኣብ ቁርኣን ኣብ ሱረት ሩም፣ ومن آياته خلق السماوات والأرض واختلاف ألسنتكم وألوانكم إن في ذلك لآيات للعالمين። ኦ ኣቱም ደቂ ሰባት፣ ምልክት ተኣምራት ናይ ጎይታ ክትርእዩ ደሊኹም፣ ፍጥረት ናይ ሰማይን ናይ መሬትን ከመይ ገይሩ ፈጢርዎ እሞ ረኣዩ። ሰማይ ብደይ ዓንዲ ደው ኢላ ኣላ። መሬት ብደይ ሓደ ኮፍ መበሊ ኣብ ሃዋሁ ትኮልል ኣላ። ከምኡ ከኣኒ እቲ መልሓስኩም ምፍልላዩ፣ ቋንቋ ተፈላለየ ምዝራብ ማለት እዩ። እዚ ዓረብ እዩ፣ እዚ ሓበሻ እዩ፣ እዚ ትግርኛ እዩ፣ እዚ ቢሌን እዩ፣ እዚ ሳሆ እዩ፣ እዚ ትግረ እዩ፣ እዚ ዓፈር እዩ፣ እዚ ቢጃ እዩ። እዚ ኩሉ እዚ ተፈላለየ ቋንቋ ትግረታት ኣለኩም። ተፈላለየ ትዛረቡ፣ اختلاف ألسنتكم፣ መልሓስኩም ተፈላለየ ኢሉ ረቢ ብሱረት ሩም። وألوانكم፣ ተፈላለየ ሕብሪ ከ ኣለኩም። እዚ ጸሊም፣ እዚ ጻዕዳ፣ እዚ ብጫ፣ እዚ ቡኒ፣ እዚ ገለ። ንምንታይ እዩ እዚ ኩሉ እዚ? إن في ذلك፣ እዚ እኮ ምልክት ናይ ምንታይ እዩ? لآيات፣ ተኣምራት ናይ ጎይታ፣ ሓይሊ ናይ ጎይታ፣ ክእለት ናይ ጎይታ እንታይ ከም ምዃኑ ንክትፈልጥ። ወኢላ ወዲ ሰብ ኢኻ እስኻ። لآيات للعالمين፣ ነቶም ፍልጠት ዘለዎም ናይ ብሓቂ ሰባት ሓንጎሎም ደስርሑ ንዕኦም እዚ ምልክት ዝኾኖም ክእለት ናይ ጎይታ ክሳዕ ክንደይ ከም ምዃኑ ንኽፈልጡ ንኽርእዩ፣ ወኢላ ብልጸት ኣይኮነን። ከምኡ እውን ረሱል ሰለላሁ ዐለይሂ ወሰለም ሓቢሮምና፣ ኣብ ኣቡ ዳውድ ኣመሓሊፎምልና፣ ኣቡ ሁረይራ ነጊሮምና። እንታይ ኢሎም ረሱል ሰለላሁ ዐለይሂ ወሰለም? إن الله عز وجل قد أذهب عنكم عبية الجاهلية። ኣላሁ ተዓላ እኮ እቲ ናይ ቅድሚ ሕጂ ድንቁርና ዝነበረ ኣጥፊእልኩም እዩ። وفخرها بالآباء፣ በቲ ኣቦታተይ ከምዚኦም ከምዚኦም እናበልካ ድጭድር ዝነበረ ሰብ። እንታይ ደኣ ኣሎም እቶም ደቂ ሰባት? مؤمن تقي أو فاجر شقي። ሓደ ሰብ ፈራህ ጎይታ፣ መገዲ ናይ ጎይታ ቀኑዕ መገዲ ሒዙ ድኸይድ፣ ወይ ከኣኒ ኩሉ ትእዛዛት ናይ ጎይታ ንድሕሪኡ ደርብዩ ድጠፍእን። أنتم بنو آدم፣ ንስኻትኩም ኩላኩም ኮ ደቂ ኣደም ኢኹም። እቲ ናይ መጀመርታ ሰብኣይ ዝነበረ ብዛ ዓለም፣ መጀመርታ ፍጡር ወዲ ሰብ ኣደም፣ ኩላኩም ካብኡ ኢኹም መጺኹም። وآدم من تراب፣ እቲ ኣዳም ከ ካበይ ተፈጢሩ? ካብ ሓመድ ኮ እዩ ተፈጢሩ። ብምንታይ ኢኻ እስኻ ትኾርዕ ዘለኻ? ብምንታይ ኢኻ እስኻ ትክበር ዘለኻ? ብምንታይ ኢኻ እስኻ ኣነ ዝበለጽኩ እየ ትብል ዘለኻ? ካብ ሓመድ ኢኻ ተፈጢርካ። እስኺ እውን ካብ ሓመድ ኢኺ ተፈጢርኪ። ስለዚ እንታይ ደባልጽ ዘለኩም? ኩላህና ካብ ሓመድ ኢና ትመጺና። ኣሕና ናህና ዓሌት ይበልጽ፣ ናህና ብሄር ይበልጽ፣ ናህና ቋንቋ በልጽ፣ ናህና ሃገር ይበልጽ፣ ናህና ገለ በልጽ። ካበይ? ካብ ሓመድ ኢኻ ተፈጢርካ። ካብ ጭቃ ኢኻ ተፈጢርካ። ስለዚ እንታይ እቲ ላዕልን ታሕትን ደብለካ? ከምኡ እውን ኢሉ الرسول صلى الله عليه وسلم ነጊሮምና ኢሎም፣ إن الله لا ينظر إلى صوركم وأموالكم ولكن ينظر إلى قلوبكم وأعمالكم። رواه مسلم። ይብሉ ኣለዉ ረሱል ሰለላሁ ዐለይሂ ወሰለም፣ ኣላሁ ጎይታ ጀለ ጀላሉሁ ፈጣሪ ሰማይን መሬትን ደቂ ሰባትን ዝፈጠረ እኮ ነቲ ስእልኹም ኣይኮነን ዝርኢ፣ ሕብርኹምን መልክዕኩምን ወይ ሃብትኹም ኣይኮነን ዝርኢ፣ ክሳዕ ክንደይ ሺሻ ኣለኩም፣ ወላኪን እታ ልብኹም እንታይ እያ ሓሳባታ ነይራ፣ ክሳዕ ክንደይ እያ ቅንዕነታ ነይራ፣ ከምኡ እውን እቲ ግብራዊ መዓልቲ ትሰርሖ ስራሕ ንዕኡ እዩ ዝርኢ ጎይታ። እዚ ኩሉ እዚ እንታይ እዩ ዘረድኣካ? እቲ ምፍልላይ ዑንሱርያ ዝበሃል፣ ክሳዕ ክንደይ እስልምና ከም ተቓወሞ፣ ክሳዕ ክንደይ እስልምና ጠጠው ከብሎ ካብ መጀመርትኡ ኣትሒዙ ይቃለስ ከም ዝነበረ ብዘየገድስ፣ ወዲ ሰብ ወዲ ሰብ ከም ምዃኑ ክኸብር ኣለዎ። ሃይማኖቱ ናቱ እዩ፣ ምርጭኡ እዩ። لا إكراه في الدين ኢሉና እዩ ረቢ። ንሓደ ሰብ ወዲ ሰብ ገዲድካ ኣይኮንካን ከተእምኖ ብዝኾነ ይኹን ሃይማኖት። ምርጫ ናቱ እዩ። በቲ ምርጭኡ ከዓ ጽባሕ ንግሆ ክሕተት እዩ። ንሕና ከም እስላም እስልምና ቅኑዕ ኢልና ንኣምን። እሱ እዩ ዘድሕን ኣብዚ ዓለም እዚ ናብ ዝመጽእ ዘሎ ዓለምን ኢልና ንኣምን። ግን ኣነ ክርስትያን ክኸውን እየ ዝበለ፣ ኣነ የሁድ ክኸውን እየ ዝበለ፣ ኣነ ቡዲስም ክኸውን ዝበለ ናቱ ጉዳይ እዩ። ንሕና ንነግሮ እዚ እዩ ሓቂ ኢልና ንነግሮ፣ እዚ እዩ ቅኑዕ መገዲ፣ ንዓ ምሳና ሰዓብ ተኸተል፣ ናብ ጽቡቕ ንኸይድ ኣለና ኢልና ኢና ንኣምን ኢልና ንነግር። ግን ከም ምርጫ ናቱ፣ በቲ ምርጫ ናቱ ጽባሕ ንግሆ ፈጣሪ ክሓቶ እዩ፣ ጽባሕ ንግሆ ፈጣሪ ክሓስቦ እዩ፣ ጽባሕ ንግሆ ፈጣሪ መቕጻዕቲ እንድሕር ደድልዮ ዝግብኦ ኮይኑ መቕጻዕቲ ከውርደሉ እዩ። ነቲ ዝግብኦ ንጀና ወይ ከዓ ንገነት ከእትዎ ድማ ንገነት ከእትዎ እዩ። ስለዚ እዚ ነገር እዚ ንሕና ደፈላሊ ክብረትን እስታይን ኣይኮነን። እንታይ ደኣኒ ኩላህና ካብ ኣደም ተወሊድና። ኣደም ከ ካብ ምንታይ መፅዩ? ካብ ጭቃ፣ ካብ ሓመድ። ሓደ ካብቲ ነዚ ነገር እዚ መጀመርታ ኣብ ግዜ ረሱል ሰለላሁ ዐለይሂ ወሰለም እዚ ናይ ዑንሱርያ ወይ ናይ ምፍልላይ ኣብ ግዜ ረሱል ሰለላሁ ዐለይሂ ወሰለም ተረኸበ ነገራት ኣለዉ። ሓደ ካብቶም ሰሓቢ ኪባር ዝኾነ ሰሓባ ተኸተልቲ ናይ ረሱል ሰለላሁ ዐለይሂ ወሰለም ኣቢ ዘር ኣልገፋሪ ዝበሃል ኣው ኣልጊፋሪ ሓደ ግዜ ንቢላል ሓበሺ ወዲ ሓበሻ ዝነበረ ቢላል ብን ረባሕ ረዲየላሁ ዓንሁም ጀሚዓን ቁሩብ ግርጭት ተረኺቡ መንጎኦም። ብምንታይ ጸዊዕዎ? ያብነ ሰውዳ ኢልዎ። ኣንታ ወዲ ጸላም ኢልዎ። በቲ ሕብሩ ከናሽዎ ደልዩ ማለት እዩ። እዚ ብግዜ ረሱል ተረኺቡ። ብምንታይ ይጽውዖ ኣሎ? ከምዚ ሕጂ ብዚ ሓደ ክልተ ኔገር እብሉኻ ወይ ካልእ እብሉኻ ከምኡ ማለት እዩ። ከምኡ ኢሉ ጸዊዕዎ ኣብቲ ግዜ እቲ። ረሱል ሰለላሁ ዐለይሂ ወሰለም ቢላል መጺኦም ንረሱል ነጊሮሞ፣ ናይ ብሓቂ ተቖጢዖም ረሱል ሰለላሁ ዐለይሂ ወሰለም። ኣብ ገጾም ተራእዩ እቲ ምቁጣዕ። ንኣቢ ዘር ምስ መጾም፣ أعيرته بأمه፣ በዲኡ ወይ ብሕብሩ ዲኻ እስኻ ኣተሓሒድካዮ? ጥራሕ እዚ ከይከውን ከኣ እንታይ ኢልዎ? وقال له إنك امرؤ فيك جاهلية። እስኻ ካብቶም ናይ ቀደም ድንቁርና ዝወረስካዮ ብዙሕ ነገር ኣለካ ኢልዎ። ኣብዚ ግዜ እዚ ኣቡ ዘር ኣልገፋሪ ረዲየላሁ ተዓላ ዓንሁ በተጋገዮ ብመልሓሱ ናይ ብሓቂ ተጣዒሱ ርእሱ ወይ ገጹ ኣብ መሬት ኮፍ ኣቢሉ ንቢላል ኢልዎ፣ ርእሰይ ኣየልዕላነ ብእግርኻ ከይረገጽካያ እዚኣ። ስለዚ እዚ እንታይ የረድኣና? እቲ ዑንሱርያ ወይ ምፍልላይ ብሕብሪ ኣብ ግዜ ረሱል ሰለላሁ ዐለይሂ ወሰለም ከመይ ገይሮም ከም ተዋግእዎ፣ ወላ ብሃይማኖት እውን ተዋጊኦሞ፣ ተቃዊሞሞ። እቲ ሲራ ናይ ረሱል ሰለላሁ ዐለይሂ ወሰለም እንድሕር ርኢና፣ ቡኻሪ ሙስሊም ደመሓላልፉልና፣ ሓደ ግዜ ካብዞም ኣንሳር ኣልሙሃጅሪን፣ ኣንሳር ማለት ኣብ መዲና ዝነበሩ፣ ሙሃጅሪን ማለት ካብ መካ ተሰዲዶም፣ ሬፊጅ ንብሎ በዚ እዋንና እዚ፣ ናበይ መጺኦም? ንመዲና ዝመጹ፣ በቲ እምነቶም ደኣክል ቁሩብ ምግርጫው ተረኺቡ ክልተ ሰብኡት። እቲ ሓደ ነቲ ሓደ ወቒዕዎ ብእግሩ ገይሩ። ካብኡ እቲ ሓደ ኦ ያ ለል ኣንሳር ኢሉ ጸዊዑ፣ እቲ ሓደ ድማ ያ ለል ሙሃጅሪን ኢሉ ጸዊዑ። እዚ ነገር እዚ ረሱል ሰለላሁ ዐለይሂ ወሰለም በጺሕዎም ከምዚ ገይሮም ከም ዝጻውዑ ዘለዉ። ما بال دعوة الجاهلية፣ እንታይ ናብቲ ድሕሪት ናይ ጃሂልያ ድመልሰኩም ዘሎ፣ ናብቲ ድንቁርና ድመልሰኩም ዘሎሲ እንታይ እዩ? እንታይ እዩ ሽግርኩም? دعوها فإنها منتنة። እዚ ነገር እዚ ግደፍዎ፣ ከምዚ ገንቢ እዩ ድጨኑ ዘሎ፣ እዚ ቃላት ተውጽዎ ዘለኹም። እዚ እንታይ እዩ ሕጂ? መዓኑ ኣልሙሃጅር ወልኣንሳር ኣብ ቁርኣን ተዘኪሩ ኣሎ። ላኪን ኣብ ምንታይ ምስ ተጠቀሙላ? ኣብ ንሰብ ከተሓሕቱን ከነኣእሱን ምስ ተጠቀሙላ፣ ረሱል ሰለላሁ ዐለይሂ ወሰለም እንታይ ኢልዎም? ገንቢ እያ እዚኣ ግደፍዋ ኢልዎ። መዓናሃ ኣልፋዝ ሸርዕያ ኣብ ቁርኣን ደሎ እዩ እዚ ቃላት እዚ። ላኪን ኣብ ምጥቃም ናቶም ኣበይ ተጠቂሞምሉ? ንሰብ ከተሓሕቱን ከነኣእሱን። ከምቲ ረሱል ሰለላሁ ዐለይሂ ወሰለም ዝበልዎ ኣብ ኣሓዲስ፣ إنما بعثت لأتمم مكارم الأخلاق። ኣነ እኮ እቲ ናተይ ምምፀአይ፣ እቲ ረቨሌሽን ምውሳደይ ንምንታይ እዩ? እቲ ናይ ደቂ ሰባት ጠባያቶም ላዕሊ ንኽሰቅል። ወዲ ሰብ ብጽቡቕ እዩ ተፈጢሩ፣ ብጽቡቕ እዩ መጺኡ። ላኪን ኣብዚ ዓለም እዚ ሕማቕ እንዳኸሰበ ምስ ከደ፣ ንዕኡ ልዒለ ነቲ ጽቡቕ መገዲ ላዕሊ ንኽሰቅል እየ ኣነ ተላኢኸ መጺአ ይብሉ ኣለዉ ረሱል ሰለላሁ ዐለይሂ ወሰለም። ኣብቲ ሲራ ናይ ረሱል ሰለላሁ ዐለይሂ ወሰለም ተሪእናዮ፣ ምስ ኩሉ ዓይነት ህዝቢ ነብር ነይሩ። ሕብረተሰብ ናይ እስልምና፣ ቀዳመይቲ መንግስቲ እስልምና ዝነበረት፣ ምስ የሁድ ኣብ መዲና ነብሩ ነይሮም። ከምኡ እውን ምስ ክርስትያን ናይ ነጅራን ስምምዕ ገይሮም። ከምኡ እውን ምስቶም ወተንይን ጣኦት ዝግዝኡ ሓደ ወቲቃ መዲና ድበሃል ኣብታ ሃገር እቲኣ ከመይ ገይሮም ከም ዝነብሩ ሓቢሮም፣ ነታ ሃገር እቲኣ ከመይ ገይሮም ከም ዝከላኸሉላ ሓቢሮም፣ ከመይ ገይሮም ከም ደማዕብልዋ፣ ሕጊ ከመይ ገይሮም ከም ዝረኽብዎ ስምምዕ ገይሮም ረሱል ሰለላሁ ዐለይሂ ወሰለም። ስለዚ እንታይ ረዳኣና እዚ? ምስ ካልእ ዓይነት እምነት እውን እስልምና ጸገም ከም ዘይብሉ። እንታይ ደኣሉ? እምነተይ ኣለኒ፣ እምነትካ ኣለካ። መሪጽካ ትኣቱ ትኽእል ኢኻ ንእስልምና፣ ኣይደለኻዮን ከኣ ክትገድፎ ትኽእል ኢኻ። ግንከ ምትሓት የለን። ንሪኦ ኣለና ኣብ ሰሓባ ርድዋንላህ ተዓላ ዓለይሂም ተፈላለየ ዓይነት ሕብሪ ነይርዎም፣ ተፈላለየ ዓይነት ናሽን ነይርዎም፣ ተፈላለየ ዓይነት ቋንቋ ነይርዎም። ሰልማን ኣልፋርሲ ካብዚ ፐርሽን ዝመጸ ማለት እዩ። ወሱሄብ ሩሚ ካብዞም ጸዓዱ፣ ወቢላል ኣልሓበሺ፣ ወቢላል ከኣ ካብ ሓበሻ። እዚኦም ሽሞም ክዝከሩ ከለዉ እንታይ ንብል ንሕና ኩሉ ግዜ? ረዲየላሁ ዓንሁም ኣጅመዒን ንብል። ንምንታይ እሞ እቲ እምነት እዩ ሚዛን? እቲ ድመጽሉ ቦታ፣ ሕብሮም፣ ቋንቋኦም ኣይኮነን መምዘኒ። እንታይ ደኣሉ? እቲ እምነት ናቶም እዩ መምዘኒ። ከምቲ ኣላሁ ተዓላ ዝገልጸልና ኣብ ቁርኣን፣ ኢነማ ልሙእሚኑነ ኢኽዋ። እንታይ እዩ ነዚኦም ኣራኺብዎም? ሰልማን ኣልፋርሲ፣ ሱሄብ ኣሩሚ፣ ቢላል ኣልሓበሺ እንታይ ኣራኺብዎም? እምነት። ሕብሪ ኣይኮነ፣ ናሽን ኣይኮነ፣ ቋንቋ ኣይኮነ። ስለዚ ካብዚ ተበጊስና እንታይ ንብል ኣሕዋት? እዚ ምፍልላይ ምፍጣር፣ እዚ ካብዚ እዩ ካብዚ ኢልካ ምንእኣስ፣ ክንቀትሎም ኢና፣ ክንኣስሮም ኢና፣ ክንዳጉኖም ኢና ምባል ናይ ጃሂልያ ዘረባ እዩ። ኩሉ ሓይሊ ኣለዎ፣ ኩሉ ከክእለት ኣለዎ፣ ኩሉ ክቐትል ይኽእል እዩ፣ ኩሉ ክኣስር ይኽእል እዩ። ላኪን ከ ካብቲ ደረጃ ናይ ወዲ ሰብ ትትሕት ኣለኻ፣ ትወርድ ኣለኻ። ከምኡ እውን ሓደ ግዜ ኣብ ግዜ ዑመር ብን ኸጣብ ረዲየላሁ ተዓላ ዓንሁ መስር ምስ ተፈትሐት፣ ዓምሩ ምስ ፈተሓ፣ ወዲ ዓምሩ፣ ወዲ እቲ ንጉስ ማለት እዩ፣ ኣብቲ ዓዲ እቲ ወዲ እቲ ሓላፊ ኣሚር ዝነበረ፣ ምስ ሓደ ወዲ ግብፂ ቁብጢ ዝኾነ ሃይማኖቱ ክርስትያን ዝኾነ ተቐዳዲሞም ኣብ ፈረስ ቀዲምዎ። ዝኾነ ኮይኑ ንሕና እንታይ ኢና ክንብል ንደሊ ዘለና ሕጂ ካብዚ? እቲ ነገር ኣብ ግዜ ዑመር ብን ኸጣብ ዓምር ወይ ዓምሩ እቲ ወዱ ናቱ ምስቲ በዓል ፈረስ ተጓይዩ ምስ ቀደሞ ካብኡ ከይዱ እሱ ወቒዕዎ። እሱ ግብፂ እዩ ነይሩ፣ እቲ ኸዓ እስላማይ እዩ ነይሩ፣ ወዲ ኣሚር፣ ተኸየል፣ ወዲ ሓላፊ። ካብኡ ናበይ ከይዶም? እዚ ሰብዚ ናብ ዑመር ብን ኸጣብ ንመዲና መፅዩ። ኣብ መዲና ምስ መፀ፣ ኣነ ፀገም ረኺበ፣ በደል ወዲቕኒ፣ ተዓሚፀ፣ በጃኻ እንዶ ርድኣኒ ኢልዎ። እንታይ ኢኻ ሽግርካ ኢልዎ፣ ከምዚ ከምዚ። ነዚ ኣሚር እዚ ዑመር ብን ኸጣብ ደብዳበ ሰዲዱ፣ ቀልጢፍካ እስኻን ወድኻን ትመፁኒ ኢልዎ። ምስ መፆ ንመዲና እንታይ ኢልዎ? ነቲ ግብፂ ፀዊዑ፣ ንዓ እንካ እዛ በትሪ እዚኣ ከምታ ድሃረመካ ድግድግ ኣብሎ ኢልዎ። ወቒዕዎ፣ መሊስካ ድማ ወስኽ ኢልዎ። እንታይ ይብሎ ነይሩ ዑመር ብን ኸጣብ? ኣድረብ እብነ ኣልኣክረመይን በሎ፣ ነዚ ኣነ ወዲ ብሉፅ ኢሉ ድሃረመካ በሎ፣ ደግድጎ ዐሪኻ። ካብኡ መሊሱ ኸዓ ነቦ ውቕዓዮ ኢልዎ። እዚ ግብፂ ግን እንታይ ኢልዎ? ኣነ ወዱ ወቒዕኒ፣ እታ ሕነይ ከኣ ፈድየ እየ። ንዕኡ ደድልየኒ ነገር የብለይን። ግን ዑመር እብን ልኸጣብ እንታይ ኢሉ ኣብዚ ሰዓት እዚ ንዓምሩ እንታይ ኢልዎ? منذ كم تعبدتم الناس وقد ولدتهم أمهاتهم أحرارا። ካብ መዓስ ኢኹም ደቂ ሰባት ባርዮት ጌርኩሞም ኣዲኦም ነፃ ጌራ ወሊዳቶም ከላ? ዓምሩ እንታይ ኢልዎ? يا أمير المؤمنين لم أعلم ولم يأتني። ኣነ እዚ ነገር እዚ ይፈለጥኩን ከምዚ ከም ዝገበረ ወደይ፣ ከምኡ ድማ እዚ ግብፂ ከዓ ናባይ ኣይመፀን ኣይጠራዐን ሓቁ ክወስደሉ። ኢዘን ካብዛ ደርሲ ናይ ሎም መዓልቲ እንታይ ኢና ንሕና ክንወስድ ደሊና? ኣታ ወዲ ሰብ ምዃንካ፣ ኣንቲ ጓል ሂዋን ምዃንኪ፣ ንሓደ ሰብ ኣንታ ባርያ ወይ ኣንታ ጸሊም ምባል ምትሓት ምንኣስ ማለት እዩ። ከምዚ ብሓዲስ ዝሓለፈና ረሱል ሰለላሁ ዐለይሂ ወሰለም ናይ ብሓቂ ተቆጢዖም ወይ ንሓደ ያ ኣብየድ ኣንታ ጻዕዳ ወይ ኣንታ ጸሊም ወይ የሁዲ ወይ ክርስትያን ኢልካ ክትጽውዖ እሞ በቲ ዘራርባኻ ድማ ንዕኡ ክተታሕቶ ምድላይካ ወይ ከኣኒ ኣነ እኮ ወድስቶ እንደ ወድስቶ እንደ ኢልካ ክትከብር ብነሰብካ ወይ በቲ ቀቢላ ናትካ ወይ በቲ ሃገርካ ከማና መን ኣሎ ኢልካ ንኻልእ ከተታሕት ወይ ንኻልእ ሰብ ኣትሒትካ ክትርኢ፣ እዚ ኩሉ እዚ እንታይ ይበሃል? እቲ ምፍልላይ ኣረኣእያ ይበሃል። ብፍላይ ከኣ ኣሕዋተይ ኣብ ሕብረተሰብና ዘሎ ንርኣዮ። እዚ ሸሃይ፣ እዚ ትግረ፣ እዚ ጀበርቲ፣ እዚ ቢሌን፣ እዚ ትግርኛ፣ እዚ እዚ ኢልካ ንሰብ ኣተሓሒትካ ክትርኢ፣ ንሰብ ከተናሹ፣ ንሰብ ክትጸርፍ፣ ንሰብ ወዲ ሰብ ከም ምዃኑ ረሲዕካ ክብረቱ ከይሓለኻ ክትዛረብ ካብቲ ድኸፈኤ ዘንቢ ድገብሮ ወዲ ሰብ እዩ። إنك امرؤ فيك جاهلية። እስኻ ካብቶም ናይ ጃሂልያ ናይ ቀደም ድንቁርና ተሸኪምካ ወሪስካ ትኸይድ ኣለኻ። ወይ ከኣ እስኺ ሓፍተይ። فكلنا من آدم፣ ኩላህና ካብ ኣዳም ኢና መጺና፣ ካብ ኣደም ዓለይሂ ሰላም። وآدم من تراب፣ ኣዳም ከኣ ካብ ሓመድ እዩ ተፈጢሩ፣ ካብ ጭቃ። كما أخبر الرسول الكريم صلى الله عليه وسلم። ከምቲ ረሱል ሰለላሁ ዐለይሂ ወሰለም ድበልዎ ኢሎም ረሱል ሰለላሁ ዐለይሂ ወሰለም። በዚኣ ጌርና ክንጭርሳ ናይ ሎም መዓልቲ ትምህርትና። ليس منا من دعا إلى عصبية፣ ካባና ኣይኮነን ንምትሕሓትን ንምንእኣስን ንቀቢላን ንገለመለን ኢሉ ድጭንድር። وليس منا من قاتل على العصبية፣ ካባና ኣይኮነን ካብ እስልምና ክወጽእ እዩ እንተ ደኣ ክቀታተል ጀሚሩ ምስ ደቂ ሰባት በቲ ናተይ ናሽን፣ ናተይ ቋንቋ፣ ናተይ ሃገር፣ ናተይ ስታይ ይበልጽ ኢሉ። وليس منا من مات على عصبية፣ ኣብኡ እንድሕር ሞይቱ እውን ካባና ኣይኮነን ይብሉ ኣለዉ ረሱል ሰለላሁ ዐለይሂ ወሰለም። ካብዚ ተበጊስና ኣሕዋት ነዚ ነገር እዚ ክንቃወም፣ ነዚ ነገር እዚ ክንቃለስ ኣለና ደኣ እምበር ከነበርትዖ የብልናን። ሓደ ሰብ ወዲ ሰብ ኣነ ካብ ሳሆ እየ፣ ኣነ ካብ ጀበርቲ እየ፣ ኣነ ካብ ትግረ እየ ምባል ንኽፈልጠካ ወዲ ሰብ ጸገም የብሉን። ላኪን ትግረ ካብ ካልእ ይበልጽ ወይ ጀበርቲ ካብ ካልእ ይበልጽ ወይ ሳሆ ካብ ካልእ ይበልጽ እንድሕር ኢልካ ክትኮርዕን ክትሕበንን ከተናእስን እንድሕር ጀሚርካ እዚ እዩ ጽሉእ ኣብ እስልምና። ላኪን ኣነ ዓደይ ሃገረይ ኤሪትራ ክብል ብሄረይ ከምዚ እዩ ንኽብል ንኽፍለጥ ካበየናይ ቦታ ከም ምዃነይ ወላ ሓንቲ ጸገም የብሉን። ጸገም ግን መዓስ እዩ ድመጽእ? ንሰብ ክትጅምር ከለኻ ኣብቲ ናትካ ብሄር ተኣኪብካ ጽቡቕ ስራሕ ንኽትሰርሕ ክትተሓጋገዝ ኦርጋናይዜሽን ክትገብር ጸገም የብሉን። መዓስ እዩ ዝጽላእ? ንኻልእ ከተናእስን ንኻልእ ከተታሕትን ከለኻ። መሰልካ ክትሕሉ ናትካ መሰል እዩ። ክትብድል ግን የብልካን። ከምቲ መሰል ደለካ ግቡእ ከኣ ኣለካ ፍለጥ። ፍለጥ እስኺ እውን። ጽባሕ ንግሆ ንበይንኻ ኢኻ ትመውት። ንበይንኻ ኣብ ቀብሪ ትኣቱ። ንበይንኻ ኢኻ ኣብ ቅድሚ ረቢ ጠጠው ኢልካ ክትሕተት ናይ ኩሉ ስራሕ ዝሰራሕካዮ። ስለዚ ከምቲ ቁርኣን ዝኣዘዘና፣ ከምቲ ረሱል ሰለላሁ ዐለይሂ ወሰለም ዝሓበሩና ተኸቲልና ነዚ ነገር እዚ ድሕሪ ሕቖና ደርቢርና፣ ከምቲ ረቢ ዝበለና፣ ብምንታይ ኢሉ ጸዊዕና ረቢ? ኣስላም። ሁወ ሰማኩም ኣልሙስሊሚን። ረቢ እስላም ኢሉ ይጸዊዕና። ንሕና ብእምነትና እኹዋ ጌርና፣ ኢነማ ልሙእሚኑና እኽዋ፣ ተኣሲርና ተሓባቢርና ነቲ ንዓና ዝጠቕመና ከነምጽእ፣ ነቲ ሃገር ደማዕብል ክንህንጽ እንተደይ ኮይኑ ንኻልእ ክንነግር የብልናን። እዚ ማለት ድማ ንነብስኻ ኣይትከላኸል፣ ንነብስኻ ኣይትሓሉ ማለት ኣይኮነን። እንታይ ደኣኒ ሕግኻ ኣኽቢርካ፣ እቲ ረቢ ዝኣዘዘካ ፈጺምካ፣ ረሱል ዝሓበሩኻ ጌርካ፣ ኣብዚ ዓለም እዚ ምስ ካልእ ሓቢርካ ትነብረሉ ቦታ ንዑ መማዕበሊ ክትሓስብን ክትሃንጽን ክትጽዕር ኣለካ ማለት እዩ። أقول قولي هذا وأستغفر الله لي ولكم ولسائر المسلمين، وصلى الله على سيدنا محمد وعلى آله وصحبه أجمعين. سبحان ربك رب العزة عما يصفون، وسلام على المرسلين، والحمد لله رب العالمين.